حبايبنا تمليسناكم على مس حبيبنا عوت حبيبي طعمت علنا الله ناي بحق دس زبل እንደገናቲ بقعتنا مذكرك زانتا زانات واخا يعرف كان نكون عاي حبيبي دس زبل تعلنا انا بيكاتو دلي نموزيكا اسبرا مساعتها كم تلمود محبراوي هوت تناي موزيكا خنعللو اتيخا እንደገና ሙዚቀኛታት አምድላይኻ ጊዜ አጥፊኻ كم زمسلن ግን ባዕልኻ علن نخو سميعين بيت تمرت باركا مساعتها نعخا زمسلو سبات دليخا كل سكتنا يسمر التحاحيس كم زيتات علن حيو حجي اسمرا تقليلنا اتينا مالتي مسدرا تقليلنا اتينا اسمرا كامبوني هاي سكول اتي مالتي يعني ستيل ግን ናይ ሙዚቃ ክስታይ አለ ውሽጥ ያለው እንጂ እሱልኩ አሰብካ አይፈልጥኝ በስመራ አብ ካምቦኒ እንታይ ይመጽእ ክእለት ናይ ሙዚቃ ደለዎም ናይ ተዋስኦ ናይ ስነ ጽሑፍ ሲ ይተአከቡሞ ገለ ክገብሩ ድብል አይዲያ መጽዩ ካብቲ ቤት ትምህርቲ ማለት ሶ ነጽዮም ሓቱ ክላስ ሓቱ ናይ ሙዚቃ ናይ ገለ ዋ አለኹ ገረብል ኢያሱ ሰለሞን ሓንጣል ከዓ ወዲ ክላስ ይኒሩ صالحه بال وتصعد دي حاجه هو تصعد همزي وصبو صاخ انا هون كم فتني وحرايلنا بقى مو نعو كيلو مزغبهم يلو بنا كلاس ناخذنا نمزغب مالتي استايد لي حجيت حدا كليك ير له مالتي تناي موسيقى وشط يالو انو طرنف اب تواسعتي بعل ود حسب الله بعل سنايت حقوس بعل يوناس الله اوريدي ناي سنه صحفه وحجي هنا بعل هايلي إسياس كبروم ياسو حنطال ودقشيد بلو واحد جيتار سنيتا نيرو حنت لامبادا تدرف نيرا قال زيهم كا تاكيبنا موسيقى نقبر مالتي تاكيبنا براكتيس نجمر مالتي براكتيس نجمر حجي انا زي ناي شوعات عامت ترقم ناي سودان علني اوريدي تمكرو مالتي ناي باند خمي يسرح خمي توهاد انت اي تقبر ابت موسيقى جلس اوريدي نيشتي ناي شوعات عامت كستالني انو مو خمس نسرح خمس بحال موسيقى انا جمر براكتيس اجي خينا دايركتور نغرو انا هنا سي براكتيس نقبر لنا اتليست نز تمهاراي سي ببقرش لا تانا نتومو شو حاجه نتي بيت تمرت خون حراي صبو غبروا لنا شو غيرنا كامبوني مالتي عبشو غيرنا بتاعي تمهاراي تعبيسو صبو نيرو ان فاكت كاب اديوكيشن مسيم كمان تاشوس زي دغموا غدغري لو مناشعو تجيبنا يا غعزنا الموسيقى ابس مرات تجمير له على تحت ياسو مرعا غلخ صوتي ياسو مرعاتات غير صوتي مس ياسو كن صوت نجمر مستوما كامبوني تلالنايم كومبينا اوريدي ناي موسيقى نجمر لنا ማለት ያጂ اجي ابسمرا موسيقኛات አሉ ማዓት ባንድታት አሉ ባል ራስ ዱሜር አሉ ስመራ ባንድ ዳህላክ አሉ አዱሊስ አሉ ካልኦት ሙዚቀኛት ናይ ተጋድልቱን ማዓት ሙዚቀኛት ባንድታት አለዋ እጂ መንገዲ ተኸፊት ለይ ዘለና አይ ማለቲ ስቲል ግን አብ አካዳሚውን አለሁ አክቲቭ አለሁ ማለቲ ትምርቲ ልክ አብ ጎኑ ሎ ቲ ዲሌት ናይ ሙዚቃ ግን ክትዓቅቶ ይትኽልና በቃ ነግረካ ይኽኒ ቲ አውሽጥ ደለ ስምዒ ሶ ኸም እንዳበልና ሰርሕ መስብ ክንላለ ኮኔክሽን ወልኩ ኸአንቶ ኩሉ ግዜ ኮኔክሽን ዓበይ ኸይት ከሎ ስክስታይ ናሳፈሐ ይድኸይት ጠለባት ቲ ዲሌታት ናተማለ ኸይት ማለቲ ፍቅሪ ሃገር ባንድኻ ኣብ አስመራ ጸኒሖምና በዓል ሙኽታር ጠቅሊሎም ኣትዮም ሰሙን ሶ ዝኻ ሓደ ባይታ ኮይነና ኣሎ ንዓና ንዓይ ወልቀይ ማለቲ ማተይሶ ሕብሩኻ ይሕግዙኻ ናይ መሳርያ ጸገም ተሊካ ናይ ሳውንድ ሲስተም ጸገም ተሊካ ሕግዙኻ ሶ ከምዚ እናጉዕዞ ጀሚርናዮ ኣብ ካምፓኒ ኦሬዲ ሕጂ እንታይ ተጀሚሩ ናይ ቤት ትምህርትታት ምውድዳር ተጀሚሩ ቀይሕ ባሕሪ ጋዝ ሰማዕታት ላሳሌ ነናቶም ግሩፕ ገይሮምሲ ትወዳደራተን ቤት ትምህርትታት ከምውድድር ተጀሚሩ ኦሬዲ ሽዑ ኣብ አስመራ ኣብ ተቀባልነት ነበሩ ተማሃራይ ኣብቲ ግዜትስ ሃይ ስኩል ነበርና ኩልና ደርጋ ፋለጥ ይኻብቲ ግዜት ነበረ ስታይል ከዳድና ማሻሽጣ አላ ኩሉ ዓነ ሓደ ዓይነት እቲ ክስታይ ነይሩ
سو تين ايجر ኢና ዘለና ኩልና ነቲ ክገብሮ እኽእል እየ ዝብል ዝተለና اجي ሃይለ ቀጫ ቴድሮስ ዋጣ ገዛውቲ እምኒ እያሱ ማይተመናይ ማለት እዩ እያሱ ምስ ሃይለ ይራኸበኒ ማለት እዩ ቴድሮስ ተራኺብና ቴድሮስ ካኹም ናይ ገዛ ርእሱ ሙዚቃ ገይሩ ባንድ ጻወት እዩ መስመርዓታት ጻወት ማለት እዩ ምስ ነጋሲ ዝበሃል ጻወት ነይሩ ቴድሮስ ነጋሲ ዝበሃል ዓይነ ስውር ንፉዕ ደራፋይ ምስ ነጋሲ ኸ ሰሎሞን ትሪንጎ ጻወት ኣሎ ማለት እዩ ሕጂ ኦሬዲ ራይ ጊታሪስታ ቤዚስታ ኪቦርዲስታ ደራፋይ ገለ ኮይና ኣለና ኦሬዲ ከይተረዳእና ተላሊና ኣለና ማለት እዩ ያ ሶ ከምዚ ኢሉ ከሎ ጎኑ እቲ ናይ ቤት ትምህርቲ እናፃወትና ኣብቲ ደገና ኸ ክንፃወት ጀሚርና ማለት እዩ ንሕና ጊታር ክስተሎ ኣነ ሕጂ ጊታር ኣብ መርዓታት ጊታር ፃወት ነይረ ሓንሳብ ምስ እያሱ ኣብ ገለገለ ኸ ኪቦርድ ይቕይር ማለት እዩ ስቂለ ኣብቲያን ገማድሕ ፍትነን ስለ ዝኾንኩ ንኹላ ንበር ዓቕሚ ክኹንደናይ ሶ ከምዚ ኢሉ እቲ ግሩፕ ቀፂሉ ማለት እዩ እቲ ናይ ቤት ትምህርቲ ኣብኡ እንታይ መፅእ እዚ ማእቶት መጀመርታ ግዜ ይጅመር ኣብ ማእቶት ሲ ነቲ ተምሃራይ ኣብ ፈቐድኡ ዘገልግል ዘሎ ብማእቶት ሙዚቃ ከተፃውትዎስ ተጠርነፉ ኢሉ ኣብ ማሕበር መንእሰይ ካከብ ነፍሲ ወከፍ ቤት ትምህርቲ ከክልተሰብ ሰለስተ ሰብ ተፃርዩ ማለት እዩ ካብ ኩለን ቤት ትምህርትታት ሙዚቀኛታት ክልተ ኪቦርድ ክልተ ጊታር ክልተ ቤዝ ክልተ ድራመር ክልተ እንዳበለ ግሩፕ ጌርና ማለት እዩ ኣብ ጁኒየር መዓል ዳንኤል ሕዊነ ዘለዋ እንግዳን ቻልን ድራመር ኮይኖም ኣነን ኣሮንን ኪቦርድ ኮይና የሴፍን ማሕሪ ኢትዮን ጊታር ኮይኖም ቴድሮስን መኒንዮም ካብ ቤዝ ኮይኖም ተስፋይ መንገሻ ዘለዎ ደራፋይ እያሱ ለስነቸ ዝበሃል ነይሩ ሓደ ብዙሓት ግሩፕ ኢና መንእሰያት ኩሉ ሓደ ዓይነት ዕድመ እዩ ኣብ ሃይ ስኩል ኢና ዘለና ገሊኦም ኣብ ክለባት ፃወቲኦም በዓል የሴፍ በዓል ተስፋይ ኦልሬዲ ፃወት ኣለዉ ገሊና ከዓ ብካልእ ኣንግል ድመፃና ኢና ሶ ከምዚ ኢልና ዑደት ከዓ ንገብር ኣብ ኤርትራ ማለት እዩ ኣብ በዓል ደንጎሎ ነፋሲት ገለ ሶ ሕጂ እዚ እንታይ ፈጢርልና ንክንሰርሕ ሲ ባይታ ናይ ሙዚቃ ፈጥር ኣሎ ማለት እዩ ኪቦርዲስታት ዘሊኻስ ጽዋዕ ቢልካ ተምስእ ጊታሪስታት ዘሊኻ ጽዋዕ ቢልካ ተምስእ በዓል ማቴዎስ ኦልሬዲ ባንድ ኮይኖም ፃወት ኣለዉ ገብረውን ብወገኑ ጀሚሩ ኣሎ ማይተመናይ ፃወት ኣሎ ሶ እቲ ኤራ ከምዚ ሙዚቀኛታት ብዙሓት እውን ካብ ደገ መፅኦም ፃወቱ ንርኢ ነርና ኢትዮጵያውያን መፅኦም ዑደት ገብርኡ በቃ ኣብቲ ደረጃ ናይ ንቕሓት ናይ ሙዚቃ ዳርጋ በሎ ኣብቲ ኣብ ኤርትራ መፅኡ ዝፅወት ነበረስ ንዑ እንዳሰማዕና ኢና ندقم دلنا حجي سو خمزينا እንዳቀጸልና ባንድ ዘይንገብር ኢልና ንሕና በይንና ተፈሊና ኣነ እያሱ ሃይለ ቀጫ ቴድሮስ ሰሎሞን ኮይና እቲ ኣብ ማይኮ ባንድ ኣባሕ ዘለይ ማይኮ ባንድ ቅድሚ ማይኮ ባንድ ግን ሓንቲ ክሳብ ኣዚኻ ንሙዚቃ ከም ተፍቅሮ እሲ ዘርዓየትኒ ዋጋ ዝኸፈልካ ያላ ሓንቲ መስሓቅ እዩ ሓደ ሰብ ነጊርኒ ንሓደ ሽሙ ኖርማል ምጠቀስናያ ግን ደሓን ኖርማል ይትዕላል እቲ መስዋዕት ሽዑበት ንእስነትካ ዝኸፈልካ ኣብ ትምህርቲ ኣዚኻ ንፉዕ ነርካ ትምሳኻ ዝነበረ ሰብ ግን ኣብ ትምህርቲ ዝያዕልለና ሓቢ ባዕልኻ ዓለገረኒ ኣነዚ ክተርፍ ኽእል እሞ ከይተርፈካ ንሱ ዝገበርካዮ ምእንታን ምስኡ ክትከውን ምሳኻ ንኽኸውን ሙዚቃ ንኽትቅፅሉ ዝኸፈልካ መስዋዕት ናይ ቤት ትምህርቲ እዚኣ ንገረኒ ቅድሚ ማይኮ ባንድ ምእታውና ኣብ ካምቦር ቀለና ኣብቲ ቤት ትምህርቲ ብልጫ ገለ ትወስድ ነራ አንደቲ ክላሳት ተኸዶ ነበርኩ ክለብ ሓዲርና ዋላ ንጎ ትምህርቲ የድመፀ ገድ እሱ ወዲ ክላሰይ ነይሩ ሙዚቃ ዓርከይ ኸ ሕጂ ዳሕራይ እንታይ ትብል መፅያታ ሕጊ እንድሕር ክልተ ግዜ ተሪፉሲ ክስጎግ ካብ ቤት ትምህርቲ እና ማርያም ኸይድ ድሕር ሳዋ ገለ ከምኡ መፅያ ሕጂ ኦልሬዲ እሱ ተሪፉ ስለ ዝነበረ እሞ ስማዕ ብለኒ እንድሕር ኣነ ተሪፈስ በቃ ይንረኸብን ኢና ይህ እንታይ ኣጋጢሙ
ከምዚ ኢላ እንያ መፅአ ዘላ በቃ ወስዱኒኦም እዚአንስኽ ሓልፈን ኣለን ንመጠረሻ ዓመት ኢኻ ኬሚስትሪን ፊዚክስን ኢኻ ከምፅእ ዘለዎ እሞ እንታይ ክገብር ኣነ ብሎ በቃ እስኻ ስራሕለ ይብለኒ ከመይ ጌራ ስራሕልካ ኣነ ዳ ንሓኒ ብሽምካ ስራሓዮ ኣነ ኸ ብሽመይ ስራሕዮ ዋላ ሓንቲ ኣይረኽብዎን እዮም ማለተይ ተኣኪቡ ናይ ክላስና ብሓንሳብ ስለ ዝመፅእ ኣይክፈልጥዎን እዮም ገለ ብለኒ በቃ ሕጂ ኢንሻላህ ንእስነት ዕዳ እዩ እቲ ብድሕሪኡ ድመፅእ ሓደጋ ወይ ተውርዶ ዘለኻ ማህሰይቲ ኣይርዳእካኒ ንእስነትካ ኣሎ ሕራይ ፅቡቕ ገለ የለ ሕጂ ንሕና ካብ ቀዳማይ ክሳብ ሳልሳይ ዘለው ታርታ ናይቶም ኩለን ክላሳት 8 9 11 ብምልኦም ኣብ ዓብ ዳራሽ ኢና ንፍተን ትኻልእ ከዓ ኣብ ክላሱ ማለት እዩ ሕጂ ኣነ ኣብቲ ዳራሽ ኮይኑስ ብሽሙ ክፃሕፈሉ ማለት እዩ እሱ ከዓ ኣብቲ ክላስ ኮይኑ ሽመይ ዝገብር እሞ ክእከብ ሽዑ ክሓልፍ እሞ ክንቅፅል እዩ ክስታይ እዚ ዓይነ ንእስነት እየ ሕራይ ኢለ ማለት እዩ ኣነ ስራሐይ ጀሚረ ኤኒዌይ ኣነ ኣብ ክላስ ጀሚረ ፊዚክስን ኬሚስትሪን እዩ ነይሩ ፊዚክስ እናሰራሕኩ እታ ካልኣይቲ እታ ፊዚክስ ምሰረብኩ እኳ እታ ካልኣይቲ እንዳገበርኩ ከለኹ እሱ ብንዮም ተታሒዙ ሪኣቶ እታ መምህር መን እዩ እዚ ሽም ዓወት ገለ ምስ በለቶ ትፈልጣና ኢኻ እታ መምህር ኣጋጣሚታት ትሕልዎ ነበረት ብዛዕባ ክሓስብ ፀኒሐ ኢሉ ሽሙ ፅሒፉ ማለት እዩ ሕጂ ክልተ ኮይኑ ናተይ ሽሙ እዩ ዘሎ ናቱ ከዓ ናተይ ሽሙ ኣሎ ማለት እዩ መፅያ ፈሊጣቶ ሒዛቶ ነቲ ወረቐት ናብ ዳይሬክተር ከይዳ ክሳብ ዳይሬክተር ትኸይድ እሱ እንዳጎየ መፅኡ ትዳራሽ ተታሒዝና ኢና ግደፎ ዝብደሎ ብርዳእ ኣብዩ እንተኸዓ ሒዞምና እዮም ግደፎ ብሎ መፅኦም ቬሪ ሲሪየስ ክስታይ ክራይም እዩ ሒዞም ኣውፅኦምና በቃ ከምዚ ዓይነት ንሕና ርኢና ስለ ዘይንፈልጥ ፅባሕ ምፁ ኢሎምና ኣስተያት ሕጂ ንሕና ኣስተያት ክግበረልና ኢልና ኢና ንሓስብ ዘለና ፅባሒታ መፂና ኣብቲ ተምሃራይ ተሰሪዑ ከሎ ኣውፅኦም እሞዞም ትሪእዎም ዘለኹም ክልተ ኢሎሞም ንሕና ኖርማል ኣብ ክላስ ኮንካሲ ቀዳዳ ኢና ንፈልጥ እሞ እዚ ግን ተራእዩ ዘይፈልጥ ካብ ኣዳራሽ ናብ ኣዳራሽ ኦም ዲስሚስ ኢልናዮም ኣለና ካብ ቤት ትምህርቲ ዝኾነ ተምሃራይ ኣርኣያ ምእንታን ክኸውን ሰጊግናዮም ኣለና ኢሎም ሰጊጎምና ኣብ ቤት ትምህርቲ ዝገርም ንምንታይ የምፅዮ እቲ ናትካ ኣዝኻ ትምህርቲ ብምፉዕ ብምንባርካ እንደገናስ እቲ ሙዚቀኛ እቲ ድምፃዊ ንበሎ ዝኾነ ንኸይተርፍ ካባኻ ተዓርክኻ ዝኸፈልካዮ መስዋእቲ ነዚ ሕጂ በፂሕካዮ ዘለኻ ሲ ንኽትበፅሕ ካብ ቀደም ኢኻ እንዳኸፈልካ መፂኻ ንሓቢብና ግን እታ ፋይል ኣነ ተረኪበ እያ ግን ሽምካ ኣይፅውዑን እየ ምስ ሰማዕካያ ክትስሓቕ ኢኻ ንዓወት ኣስቢብካ ካብ ቤት ትምህርቲ ያ ናብ ቤት ትምህርቲ ክመልሰካ ብድሕሪኡ ኣብ ኢብራሂም ስልጣን ቀፂልካ ትምህርቲ ኣብ ኢብራሂም ስልጣን እንዳቀፀልካ ዘደንቕ ናትካ ሽዑ ዝፈልጡካ ዘዕለሉኒ ትምህርቲ ኣዝኻ ንፉዕ እንደገና ከዓኒ ብዙሕ ግዜ ኣብ ሙዚቃ ተጥፍእ ከመይ ጌርካ ነዚ ክልቲኡ ዋሂድካ ኣብቲ ዕድመቲ ንእሸይ ከዓ ከለኻ ማለት እዩ I don't know ከምዚ ኩሉ ሰብ ፈላለ እንድዩ ገሊኡ ሎ ፅሒፉ ዝርድኦ ገሊኡ ሎ ከዓ ኣብኡ ከሎ ሰሚዑ ዝርድኦ ገሊኡ ሎ ከዓ ኣብኡ ከሎ ጀነራል አይዲያ ዘለዎ ናይ ተፈጥሮ ነገር እዩ I don't know ኣነ ከምዚ ፍሉይ ገለ ይብልኒ ግን ኣብ ክለብ ሓዲረ ድመፅእ ንትምህርቲ ንጎ ናይ ንጎ ኢና ንመሃር ኣጓዱስ ክሳብ 5-6 ኢና ንፃወት ዘለና ብድሕሪኡ ንትምህርቲ ተኸይድ ዝገርም for some reason ቲ ፅቡቕ ክስታይ ነይሩኒ ኣብ ኢብራሂም ስልጣን ጀማል ፀንሓኒ ማለት እዩ ኢብራሂም ስልጣን ምስ ኣተኸ ጀማል ረመዳን ኣብኡ ፀንሓኒ ጀማል ረመዳን ምስ ሸዊት ኣለዉ በዓል ጀማል ማለት እዩ ጃሽዋ ኣሊስያ ፀጋይ የሰልጥንዎም ኣለዉ ግን ኣብኡ ፀኒሕኒ ንፉዕ ካሪዝማቲክ ደራፋይ ድልየት ዘለዎ ይስዕስዕ ዋዒ መዓት እዩ ኣብኡ በቃ ከባይ ኣይፍለኒ ነይሩ ምሳና እውን መፅእ ኣብቲ ማይኮ ባንድ ፕራክቲስ ንገብር ከለና ኣብኡ መፅእ ሰምዕ ናይ ሙዚቃ ብጣዕሚ ድልየት ሓያል ድልየት እዩ ነይሩ ሶ ምስ ጀማል ከዓ ኣብኡ ተራኺብና ኢብራሂም ስልጣን ማለት እዩ ፔቴጎ ካብኡ እቲ ናይ ማይኮ ቀፂሉ ማለት እዩ ናይ ብሓቂ ፅቡቕ ክዓልልካኒ ነቲ ሙዚቃ ዝኸፈልካዮ መስዋዕቲ እዩ ኣጋጣሚ ኮይኑ ካብተን ኣዝየን ህቡባት ብዙሓት ነድንቖም ኣሕዋት ዝወፅዋ ባንድ ዝበለፀታ በስመራ ሓደ ካብቶም መስረታ ነርካ እስከ ንማይኮ ባንድ ብምንታይ ኢኻ ትዝክር ካብ መሰረታ
كمي يرو نمنتاي زيتات علنا عوته مايكو كم زبالكوها نحنا ببيت مرتي اوريدي تراخبنا مس إياسو كونكشن هايله تيدروس ترينغو እዚኦም ከምዚ ኦሬዲ ተኣኪብና ኣለና በመንገድና እቲ ማይኮ ኸይቱ መስረተ ማለት እዩ ኣብዚ ኸ ምን ንረክብ ግርማይ ጥዩስ ማለት እዩ ንረክብ ኣብ ኣስመራ ግርማይ ከዓ ከባቢ ኢንጂነር እዩ ማይኮ ሚውዚክ ሾፕ ቀረባ ዓርኮም እዩ እቲ ከባቢ ናይቲ ሙዚቀኛ ዝውዕልዎ ኩዋ እቲ ኤርያ ኩሉ ትፈልጥ ብዙሕ ሙዚቀኛ ትፈልጥ ኮኔክሽን ማዓት ዘለዎ እዩ ከምዚ ኣቦ ዓይነት እዩ ተረዲካ ኣብቲ ግዜ ተናዕና ምክንያቱም ንሕና ዕድመ ንእስነት ኣሎ ኣፍሉጦ የለን እንታይ ናበይ ዳይሬክሽን ካ ይትፈልጥን ኢኻ ምስ ግርማይ ኣብኡ ኣብ ሓደ ፀወታ ተራኺብና ማለት እዩ እሞ ንስኹም ተጠርኒፍኩም ኣለኹም ኣነ ብንያም ሽሙ ዓርከይ ኣሎ ከራኽበኩም ምስኡ እሞ ነኺድ ንዛረብ ኢልና ይራኽበና ብንያም እውን ክፀወት ርኢና ነይሩ እጂ ንሕና ዓለ ልሃዋ ኢና ንኸይድ ዘለና ኣድራሻ የብልና ሰብ ክረኽበና ቴሌፎን የብልና ወላ ሓንቲ የብልና እጂ እታ ኣይድያ እንታይ ትመፅእ ማይኮ ባንድ ንበላ እቲ ኣድራሻና ኣብ ዝኸውን ፍሉጥ ዘለየና ሰብ ክሓተልና ክረኽበና ክእል ቢንያም ቪድዮግራፍ ኣለዎ ኤዲቲንግ ይገብር እዩ ብዙሕ ሰብ ረኽቦ እዩ ነቲ ባንድ ከዓ ስራሕ ከምፃሉ ክእል ንሕና እውን ከምኡ ከላ ክንረክብ ከለና ከዓ ንቢንያም ከምኡ ሶ ምትሕብባር ሚቹዋል በነፊት ነይሩ ናይቲ ስራሕ ሶ ብከምዚ ማይኮ ተመስሪታ ማለት እዩ እዚኦም ኢና ነርና ሽዑኡ ግርማይ ካባና ወፅዩ ቦይኑስ መስሪቱ ንሕና ግን ማይኮ መስሪትና ማለት እዩ ዛሓር እዮም ቶም ካልኦት ጆይን ዝገብሩ በዓል ዳንኤል ተስፋይ መንገሻ ወዲ ትካቦ እድሪሳይ ነይሩ ምሳና እዚኦም ኤክስትራ ኣኽሊሉ ተስፋፅን ባባና ምሳና ማለት እዩ ኣብ ካምቦኒ ከዓ በዓል ክብሮም በዓል እያሱ በዓል ሃይሌ በዓል ሰናይት ሓጎስ እቲ ናይ ተዋስኦ ዮናስ በዓል ተስፋ ህይወት ዝነበሩሉ ሎላ እውን ነይራ ምሳና ደራፊት ሎላ ፀጋይ ኣብ ጁኒየር ዝነበርናሉ ግዜ ከዓ በዓል ሳባ መኮንን በዓል ዳንኤል ሕዊነ ሚክሰር ማን ንፉዕ ነርና ሳውንድ ኢንጂነር ሉቃስ ሙዚቀኛ ሉቃስ በዓል ቴድሮስ እንግዳ ዮሴፍ ጎይቶም ነጋሲ እውን ምሳና እዩ ነይሩ ጀፋዕ ምንከው ነይሩ ምሳና ሶ ብሙሉኦም ብጣዕሚ የመስግኖም ብጣዕሚ ናፍቆም በዚ ኣጋጣሚ በዚ ሓድሽ ዓመት ከዓ ሃፒ ኒው ይር ብሎም ንኩሎም ተረሳዕኩም ተልዮም ከዓ ኣይተሓዙለይ ሶሪ ንዋሕ ግዜ ናይ ብሓቂ ናይ ምዝካር ክእለትካ ብዙሕ እዩ ሓቢቢ ሽዑ ከምዚ ኢልና እንዳቐፀልና ከለና ኣጓዱ ክፈት ማለት እዩ ዓለ ቲጄ ድመፅሉ ግዜ ቲጄ ኤራ እጂ ኣጓዱ ምፃእ ይኽፈት ሓድሽ ገዛ እዩ ሓድሽ ክለብ እዩ ከምኡ ዓይነት ኣይተረኣየን ኣብ ኣስመራ ከኣቲ ናይት ክለብ ዘመነ ክለብ እዩ ነይሩ ሽዑኡ ሰብ ወፅእ ባንድታት መዓት ዓይነት ባንድታት እየን ዘለዋ ዲፈረንት ስታይል ዝፃወታ እቲ ገዛ እቲ ኣጓዱ ንባዕሉ ሰራርሑ እውን ፍሉይ እዩ ኣብ ደገ ግሪል ኣብ ውሽጢ እቲ ስታንዳርድ ናይቲ ገዛ ቁሩብ ሃይ ክላስ እዩ ካብ ደገ ድመፀ ሰብሲ ሞር ኣብኡ ኮምፎርታብል ኸውን ካብቲ ካልእ ክለባት ሶ ዕድል ረኺብና ንሕና ኣጓዱ ንፃወት ብደገ ኢና ከማን ጀሚርና ኣብቲ ደገ ቁሪ እንዳተሓለብና ኣብኡ ነፃወቶም ሓንሳብ ሲአዳውካ ኣብየካ እዩ ካብ ክቱር ቁሪ ድሓርቲ መንፋዓትና ድሌትና ምስ ረኣዩ ግን ኣብ ግሬድ ገይሮምና ውሽጢ እትየብና ውሽጢ እቲና ዕላዊ ናይቲ ገዛ ባንድ ኮይንና ማለት እዩ ሕጂ እንታይ የርእየካ ኣብዚ ሕጂ እቲ ነነፍሲ ወከፍ በብመንገዱ ተመክሮ ሒዙ መፅዩ ስታይላት ዝተፈላለዩ ዓይነት ሒዙ መፅዩ ኣብኡ ተጠርኒፍና ኩሉና ሓደ ፓወርፉል ግሩፕ ፈጢሩ ማለት እዩ ኣብቲ ግዜ እቲ ዝነበረ መንእሰይ ብምሉኡ ይዝክሮ እቲ ባንድ ኣብቲ ግዜ እቲ ዝነበርና ከምኡውን ብዙሓት ደረፍቲ ንፉዓት ደረፍቲ ናትና ዕድመ ዝነበሩ መዓት ብዙሓት ደረፍቲ እውን ብሓንሳብ ንሰርሕ ነርና ኣብቲ ግዜ እቲ ማለት እዩ ያ ናይ ብሓቂ ዝዝከር ባንዲ ከምቲ ዘዕለልኩኻ ካብቶም መስሮት ሓደ ስለ ዝነበርካ ኣዝዩ ፅቡቕ ሽምን ፅቡቕ ዝናን ዘትረፍኩም ብፍላይ እታ ቀያሕ ባድላ ጌርኩም ገለ ስእልላ ኣብ ብዙሕ ተኣቱ ታስእለ ኣላትን ንዓይውን ክነእትዋ ኢና ኣብዚ እቶም ሰባት እውን ተዘከርቲ እዮም
بدحريو نا 24 قنبت قال افت مايكو موسيقى بيت ابتا ابدغ قال تتصاوتو نيركم معناتي نابت غزيتي تمليسكا تعلنا ناي صبوق مذكر كلتك خاندادنقكو وي نامنتاي كاتو دلي زي ناي باندي كم تلمود اب كله نا سراحكاي ግን ናፍትናይ ውልቂ ዓወት ናትካ ክመጽእ ከም ሽምካ ማለት እዩ ካብተን ናይ መጀመርታ ፍትወት ደርፍታት ኣነ ሰማዕኹ ወይ ዝምሳኻ ኢንተርቪው ክገብር ምስ ሓሰብኩ ሲ ናይ ናይጀርያ ናይ መጀመርታ ካሴት ሲ ዓወት እዩ ኤንወይ ዕልለን እስከብ ሰሚዐ እስከብ ዛዕባ ናይጀርያ ተባዕልታ ቆር ልበይ ጉዲ ገለሲ ኣዝዩ ዝዝከር ደርፍታትን ሽዑኡ ኣዝዩ ጥዑም ዝነበረን እሞ عودك إيد كله مسكع لني كابزناي مواد كابزي زجمر تقعزه هو شعو أنا مجمرت أي استوديو إني روح معنا عايشعو نيجيريا أنا شعيد فوتو أتيتي متخاب سلزمة إيه موسيقى كنفالت جميرنا كنلالة جميرنا تي كونكشن ناتنا سلزعبه اجي ابتي يرينا نيريسو بزح غزي واسمع عندهم زي لكاسيت سرا حسب اللهم تاي مسلك كيبورد خصات قبر لي ارنجت قبر لي بلدي هو اوكي تبو حاني صقم لنا تخيلنا يمص انت ندرف 10 درفي نيرن 10 درفي اي ثينك موسي غاندلو جيتاراو سانا ساكسفون جيدون الو بيز وي هاي لقጫ اي ثينك سو ازيان كومبوز ماتي كومبوز كو عقمنا يكون نيرو ازيان ارينج غير انا مالتي مسو قصال الناس نحنا حنت غزا تخاري نيرو نابو تسواصين تانا شاي تحتي اندر جراوند او نحنا حد غزا تخاري نيرنا او هنا نصنع نيرنا مالتي لا صنعنا 10 مليون دايركت مالتي شعو دايركت ستريت خاطر تقدر في كم زغورس كورس ايكونن 10 مليون بعد الذي ادبلك غودو لبوا متات غير دبلا ناي مجمرتا صراحين عايسو ناي مجمرتا طعمات ابت غزيت زنبرو سبات اماطوت اب اغولغلوت غلا ازين زسمع زنبرا درفين حجي انتي خسل صنيه ناي ز مسرت عوت كنري صنيهنا انت ويكا چاف مسبعل كيباويان ويكا امريكاويتن رايو زناي نيجيريان ولا فت مسرت سي ازي زعقبن صبوق صراحنيخا سريحخا مالتي اسكا طبلعتا خاب زندرفتات نغرنا انا بزح سبات بوزيح مذكرهم بعرفا قر لبي جلس كاب راديو يفلياني نيره اما اطوت افقدو اند سمع مولي ارتراي اسمع نيرو سو سخا ناي مجمرتا زغلو ناي كسلا امنوس ادميغا مصيغا نابز عينت عزل مسقات امك استسمع كاس كنغرنا يا حبيبي شو كلتي غزيات كاو ولا نذكروا مالك واو بتعمل معناته تعمل لك استوديو انتاي تي استوديوس بورط راي خات سمعوا ماتيس ولا كيت كاترا خايو بخمي يدسرح استوديو او وقت كانت هتقبر انا حدش نغيري بولقي مالتي اب لا يفتح شو استوديو نيرو اوينا ملينا نبعلو تي ناتو انسترومنت ون تي استوديو ناتو بتعمل معول استوديو نيرو سو كمزي تسفه بكا نابت ريكوردينج كتدهبون performance live تراي ديكونسي arrange غيركا كتملئ ون كم زكال تسفه بكا مالتي سو جا ابو ملينا كاوس زخونه بكا كملئسي تتابع يعني زخونه طرفاي كنملئ تيلكاس وا صقم يلا بكا همدينا مورال غيركا بخمي يسرح استوديو انت هتقبر ابو امر هيوني مالتي نحي كاو تبنا وانت يدلي عوتي قريتك تزتا سلازلن نعي سلازذكرو اتبقعتنا يزندرفتا تبع عمره نفس وقف سب سلازترفا شمكا اقولو مالتي نتناي شعو سبسي زتري وزلو معوتي نتي افقدو برخاتاتن افقدو مزناقعيتاتن تذكر زخونه درفتات مس وزح حقات اميتات تذكرو الصراحه عوت نخبل لي ترضيها حبيبي نعاها كم فوليسي او افتي كاسيت شمكا مستصحفتاي تسمعيكا وي بعبي فتدرف مستافكا مالتي واو عبي عدل نعيدا معناتو مجمرتا كاسيت مجمرتا استوديو مجمرتا كله مجمرتا ايو سو بلايف تراي سلازم اصاخا ناي ستيج برفورمانس ابكم وتمچ مجمرتا سلازونه عبستاي تسمعني نغن اتي وصيتو ابسب مسمعكا يا خا حرايت حقس مرشعوكو ترغم يبلو نعخا اتيسي
ኮንፊደንሱን የለን እንታይ ይኸውን ተዋሂዱ ብፍላይ ተናትካ ፓርት ምስእተኻ እቶም ካልኦት ኣብ ልዕሊኡ ምስኣተው እዩ ሞር ከዓ ትፅማዓካ እምበር ተናትካ በይኑ ክስታይ ይገብረልካኒ በታ ዓቕምኻ ግን ኣትሊስት ትፍትና ብኣ ፈቲናያ ኣይ ቲንክ ዳሓርካ ሰብ ፅቡቕ እንጀ ገይርዋ ፈቲዋ ብጣዕሚ ብድሕሪኡ ከማን ብዙሕ ናይጀርያ ብድሕሪኡ ሳብቲ ኩነታት ብድሕሪኡ ገለ ብዙሕ ጠፊኡ ብድሕሪኡ ኣሲ ካብቲ ኦዲየንስ ብምንታይ ምክንያት ዝፈልጦ ይብለይን ግን ጠፊኡ ማለት እዩ ተን ደርፍታት ግን ንዘለዓለም ነበርቲ ንብዙሕ ሰብ እንድሕር ሓቲትካ ወላ ብዝደገ እንድሕር መፂኻ ብዙሓት ሰባት እዮም ዝበኺለን በዓልታ ቆርልበይ ገለበት ብፍላይ ትዝታታት ኣለዎም ንኽብለካ ኢለ ናይ ሳሙኤል ተዓገስ እውን ሰሪሕካያ ምሽ ሓቂ ሓቢቢ እዋ ናይ ወተዓገሱን መሊአ ነይረ ሽዑኡ ዓይነት እያ ጣዕምቲ ድያ እስከ ዘክረኒ ባዕልኻ ኖ ናይ ሳሙኤል ተዓገስ ትዝታ እዩ ኩሉ እያ ትብል ኣቲ ቪድዮ ገይርላ ነይሩ ግን ናይ ኣረኖ ኣብቲ ናይ ኤድስ ጎስጓስ ዝገበርናዮ እውን ከምኡ ምናቱ እውን መሊእና ነርና ናይ እድሪሳይ ናይ ዳንኤል ናይ ያሱ ናይቲ ሙሉእ ባንድ መሊእና ነርና ካሴት ሙሉእ እውን ናይ ተኽልክኤል ገብሩ መሊአ ሽዑ እወ ክመፀካ ናብኣ ቅድሚ ናይ ገብረን ክኤል ግን ናይ ወዲ ሓንጣል እውን ህብብቲ ዝነበረት ናብኣ ንምፃእ ቅድሚ ናብኣ ናብቲኣ ምስጋርና ማለት እዩ ናይ ወዲ ሓንጣል እቲ ናይ መጀመርታ ቤት ትምህርቲ ባርካ ዝረኸብካዮ ብሓንሳ ዝተመዝገብኩም ብመንገዲ እውን ብሓንሳ መካየድ ትኾንኩም ክሳብ ማይኮ ባንድ ዝመፃኹም ብድሕሪኡ እውን ካሴት ገይሩ ህብብቲ እያ ነይራ ናይ ወዲ ሓንጣል ዳሪ ሂዋን ገለ ምሻሎ ገለ ዝክር እያ ሳኸ ከመይ ነይሩ ትጋጣሚታት ምስ ወዲ ሓንጣል ዝነበረኩም ርክብ እዚታት እዋ ምስ ያሱ ከም ዝበልካ ካብቲ ክስታይ ካብ ሃይ ስኩል ስለ ዝመፃና ብሓንሳብ እዚኣ ካሴት ናቱ ኦልሬዲ መደብ ነይርዎ ካሴት ሙሉእ ክገብር ሽዑ ኢሳቅ መጀመርታ ግዜ ስቱድዮ ዝኸፈተሉ እዩ በቲ ጣሳለ ሕጂ እዚኣ ዳርኤል ዋን ከምዚ ሬጋ ዓይነት ክላስ ራፕ ከዓ ሞንጎ ክገብረላ ዳንኤል ገለ ተራዲእና ምስ በዓል ሃይለ ንስራሕ እያ ተባሂልና ሬጌ ስታይሉ ድራም ማሽን ፕሮግራም ክንገብር ሽዑ ንዓና ሓድሽ ነገር እዩ ድራም ፕሮግራም ክትገብሮ ብደርፊ ሓደ ካብ ስዑድያ ድመፀ ወዲ ነይሩ ንፉዕ እሳታ ድራማ ርኢና ከመይ ጌርካ ፕሮግራም ትግበር ሙሳ ምን ዓምራይ ከዓ ትበሃል ኪቦርድ ሒዙ መፂ ነይሩ ካብ ስዑድያ ዘን ሓድሽቲ ያማሃ ፒኤስአር ሰን ከዓ ሳውንድ ንዕአን ንዓና በቃ ከምዚ ካስዮ ገለና ንጥቀም ነርና ናና ዘን ሒዙ መፂ ከዓ ምስቲ ሳውንድ ኣላሊና ማለት እዩ በዚ ተታቢዕና እስከ ንስራሕ ሬጌ ዓይነት ስታይል ኮሎስ ምስ ራፕ ዝተሓወሶ ዝኾነ ኢኻ ትፍትን ደሊ ሽዑ ኣይትፈርሕና እዚ ይሰክፈካኒ ዝኾነ ነገር በቃ ከምኡ በቃ ክገብሮ ክእል ይደሊ ገለ እንታይ ትገብራ ኣለካ ኮ ትፈልጦን ኢኻ ማለት እዩ እቲ ኣሬንጅመንት ሄቪ ድዩ እንታይ ኢምፓክት ናቱ ገለ ትፈልጦን ኢኻ ግን ኣይትፈርሕና በቃ ዝኾነ ነገር ትሰምዓካ ኢኻ ሰረ እዛ ኣና እያሱ ሰሪሕናያ ቪድዮ ተሳኢልላ ከማን ሽዑ هو እዚኣ ብኸምኡ ኢና ሰሪሕናያ ሽዑ ማለት እዩ ያ ብጣዕዝያ ህብብቲ ነራብቲ ግዚኣ ማለት እዩ ቡቅ ከማን እቲ ኣትሞስፌር ሰላም ስለ ዝነበሮ ገለ መልታት ኩሉ ብጣዕሚ ፅቡቅ እዩ ዝዝከር ኣብኡ ከለካ ጥቂስካ ነርካ ናይ ወዲ ገብሩ ኣብቶም ኣዝዮም ዓበይቲ ገሊኦም ዳሓርስከ እስካዕልለኒ ምስ ረኸብካ ከመይኹም ሰሪሕኩም ተኽልክኤል ገብሩ ሕጂ ኣብቲ ኩዋ ኣብ ጁኒየር ፕራክቲስ እናገበርና ከለና መፂ ነይሩ መፂ ነይሩ ርኢና መንእሰያት ኣብኡ ባንድ ዝፃወቱ ገለመታት ርኢና ከይዱ ድሓር ግርማይ ዘራኽበኒ ምስኡ ከምዚ ኢለስ ኪቦርዲስታት ምሳኹም ፀዋትሲ ኣብ ክስታይ ክእትዎ ደልየ ገለመታት ገሊልዎ ኦኬ ኢሉ ይራኽበኒ ከምዚአን ደርፍሉ ኣነ ምሳኻ ክፀዋት ዳተሓጎስኩ ደስ እንዳበለኒ ገለመታት ገሊለዮ
كحيزنا خيدو براكتيس غيرنا حدا كلتا ورح قال لهم كلتا ورح 3 ورح انت خاصيت معناته مولي خاصاوتو مساعتها مالتي او براكتيس غيرنا بس مرا انا حجي بقى مس نورمال مستم دق مزامرتي قال لي تسرح دلو نيجيريا ون شعوق ساع خندتي عبد رافاي لي انا بنوسا يقمتوني نيري بعد تخليكي القبرو سي درجاناتهم حبيبي استخليكي القبرو سرحها قال حنقول لي 6 تاع بقى باتا تسمعني واو بقى عبي عدلينا عايزي تمكروها كله هو مقسم بقى يا حتى نيرا خمي يقولكم تصوتوا نيركم بعد سعودي ازمه الاخايتي من تصوتوا خمي يقولكم تقبرون يقولكم قال لي متى تقول غزي صارت ولا حتى معاتها هو انت لي مسيلك انا سبعي خاط سبعي بطعم تعي سبعي مورال هب كمزي دونجي تمصي مشالك كاتناين اسنت اي كوري كم بو خم عرق خمني شيخ هوني علك نورمال anyway علمني مشالك اتيعنا يفتح غيرنا ملينا خاصه نعراي امنا إساء ودينا يا زقرمي انت تسمعيك تا بزح حركات كوت زبل عوت مستن باندتات نايقي حمبابا بيهيغو نحلمو غتكبر خن من قدمتش غنا بنسنتك خلاها خمس تراغيبك مالتي مستزعبي سنه طباوي ني عدنا شعوق ولا حج مالتي تقليل كاس كنتاي تسمعي كاز كله قات اميتات مسقات مكان عوت بين خاطكم كل خاص سمعك النبره مالتي نابشعوق نملس بطعمي انتي مسيلك ديليت اللي واحد سب منم تأمر ولا حنت تعوتي تخدنا ديليت ابزغون النجر ديليت نحرالو نتزي كون كم زغون هات قبر كل كذا حجي ديليت ناي موسيقى اصل زلو كل كذا بقى تي عبيت كاسي خمزي الدرجه العافيه درجات ولا مش عندنا ستيب باي ستيب تعبيت كا ستيب باي ستيب تري اخا تديليت تراي هالو تديليت تخغبرو خيلي كم هارغ إليه كحجز إليه كتحتت على لك زي تاوشت عند حرال كل جزء تلوطها رؤيو شريعة خمالتي نعم من تايك ملسكا بزح على سلازلنا بزح سلاز ترف حدش عمت كأس لزغنا تطعمو كم زي بيا عينه تزولو مقبوكو يا خاطر لنا ضل حاجه زي لما عندي دلوت قال عينت بزي شرو بزي سقا مالتي اسكن اسمنا نملس نايت شعو ناي جزي ناي صبق جزي بزحات سبات زسكحكو حلو كم تدعللك يا بعلتي جي كاوصا مصيوم او انفست غبروا لي جمرو جزي ايو اتسبتي كرمت نبعلو طعمتي حاجاي قال تنباندتات مايكوبان زي كله ابتذكر عود بغمي غات دمدمونا وتمليسكا مالت ناي شعو تزتاخا مالتي ناي كله غرمكا تي نعاي تي ذا بيست مومنت ابي اترا نبري كساب 97 انا بتحري نبركم كساب تاد نبركو اوانغن تزبلص افري يير سي مقيرو ناي هيوت مقيرو ناي اتحساسبا تري دار اخلو تمص غزي ينيرو تي عدمينا رايت تايم ينيرو من اسي بملؤ ننحد حدود فقر ننحد حدود كبابر انست كينكا بحنساب تسرح تو موسيقى فقرت نبرنا نغرك يا خدمي بقى دارغا ابتنا حد غزايت كتحدر ابتنا حد غزايت كتوعل براكتيس تقبر توعل اكاديمي غون تمرتلو انتي مصيله حدش ستايل انتي اصنع خلاها صح خمس مصيله قال يا تبحال مستم عبيت موسيقانيات كقصالن راخب سمكا مورالونا بطعمي the best moment ينيرونا عيا بهوتي كبت زيرو سعو غزي انتي كبلك كايله ني عسب قلخا عدت كيتكم نيركم شعو تطرانيفكم اساخا خم يعني راتا مذكرتا نغرنا عوتي هو حجي مايكو باند اوريدي طرنف باند خيدو ابسمرا كونترات وسيدو اغوادو تسرح دلو باند يحجي يابتي ابالكا بملؤ فول تايم موسيقى ابسمرا فول تايم ننسرح نيرنا غونو هات مرت دخيت تمرت مالدي حجي ازي باند زي نا يو ان بروجكت مص نا يو ان بروجكت انت يدبل غوس سنطباباوያን አንጻር ኤድስ ይدبل حجي ييغي دبهالالو ارتست اب سيارو قبايو سالاي نسوت بروجكت حزنا مص كمزن بروجكت لو من اسايات يوم زدليو دلو اب سراح ريدي ديكم هو ريدي نحن انت يدل دلو لاي بمولو بهيرات كوينو
ጎስጓስ ብዛዕባ ኤድስ ነቲ ሕብረተሰብ ዩኤን ካቨር ዝገብሮ ኩሉ ጥራይ ተዳለው ብለና እድሪሳይ ጆይን ገይሩ ምሳና ወተዓገስ ደረፍቲ ወሲኽና ማለት እዩ ነቲ ክስታን በቃ ነቲ ቱር በዓል ርዝቀይ ነይሮም መራሕቲ መደብ ኣብ በዓል ባፅዑን በዓል ቤቲቢቶ ምሳና ነይሮም ከሓነውን ሓጊዝና ኣሎ ሶ እቲ ባንድ ሕጂ ናብ ካልእ ዓይነት ዘይንፈልጦ ኢና ንኸይድ ዘለና ከምዚ ፕሮጀክት ሓይዝካስ ምስ ኢንተርናሽናል ክስታይ ክትሰርሕ ምስ ሓደ ኢንተርናሽናል ዝኾነ ኦርጋናይዜሽን ክትሰርሕ እሞ ኣብኡ ከዓ ክስታይ ክትረክብ ኣፍልጦ ክትረክብ ንዓና ዓብዪ ምክንያቱ ንዓሰብ ባፅዕ ጌርና ደቂ ኣምሓረ ከይድና ቅድም ዳሕራይ መንደፈራ ዳሕራይ ከረን ድሕሪኡ ንባፅዕ ካብ ባፅዕ ከዓ ፍላይት ጌርና ንዓሰብ መጀመርታና እዩ ፍላይት ኩሉና ፍላይት ንስቀል ዓሰብ ከድና መጨረሻ ቱር ነበረት ዓሰብያ ዓሰብ ኣርኢና ኣብ ኣስመራ ተመለስናሉ ኣወርዱ ከማን ይቦምና ነይሮም ናይ ዩኤን ሽዑ ማይኮ ባንድ ማለት እዩ ሶ ዓብ ተመክሮ እዩ ነይሩ ንዓና ብናትና ቪው ክንሪኦ ከለና ናይ ብሓቂ ትገርም እዩ ብፍላይ ኣነ እቲ ስእሊ ስለ ዝሓዝኮ ካብ ከሰላ ዝነበረካ ባህጊ ሙነስመራ ኣብ ኣስመራ መፂኻ እቲ ዝነበረ ኩነታት ዝኩሉ ናይ ብሓቂ ከማኻስ ጥዑም ስለ ዝኾንካ ጥዑም ዕድል ኣጋጢምካ ማለት እዩ ዕድል እውን ወሳኒ ሓደ ግዜ እንታይ ክብለካ ዘለ ሓድሽ ዓመት ያ ሓቢቢ ናትካ ከምዚ መግቢ በየአይነቱ ሕጂ ብገገዙ ኮይኑ ሰብ ዝተፈላለየ ኬክ ኣሎ ድሎት ኣሎ ቀይሕ ኣሎ ፃዕዳ ኣሎ ነው ከምኡ ኢኻ ትበና ዘለኻ ደስ እንዳበለኒ እዩ ብዙሕ ዕላል ስለ ዘሎ ካብዚ እኒው ናይ ኣስመራ ክንውድእ ስለ ዝኾንና ካብ ከሰላ ጀሜርካ ክሳብ ዛ ናይ ማይኮባን ዝነበረ ዑደት ብውልቅኻ ዝረኸብካዮም በዚ ጋጣሚ ሓድሽ ዓመት እዩ ክትብሎም ትደሊ ትናፍቆም ክትነግሮም ትደሊ ነገር እዚታት ዕድል ክበካ ሓቢቢ ኣብ ናተይ ዕቤት ገና ዓብላኹ ግን ኣብቲ ናተይ ዕቤት ዳርጋ ብሙሉኡ ናይ ኤርትራ ሙዚቃ ተሳቲፍ እዩ ደረፍቲኹን ሙዚቀኛ ኣብቲ ናተይ ዕቤት ብሞራል ብሓገዝ ብሓበሬታ ብኣካል ሞራል ዝሃቡኒ ቁፅሪ ክነግረካ ይኽእልኒ ዋላ ዝሓገዙኒ መጀመርታ እቶም ቀዳሞት ሙዚቀኛታት ደረፍትን ኣብ ግዜ ማታኣ ተረኣይ ደረስ ኣብቲ ኤራት ዝነበሩ ንዕኦም ዕድመን ጥዕና ንምንየሎም ምክንያቱ እሶም ሰረት ናትና እዮም እሶም ስለ ዝሰርሑ እሶም ስለ ዝፀዓሩ ወይና ንሕና ከዓ ሙዚቀኛት ኮይና ንቕፅል ዘለና ንዕኦም ከመስግኖም ይደሊ በዚ ሓድሽ ዓመት ዕድመን ጥዕናን ይምንየሎም ንመዋእል ነቶም ካልኦት ኣብቲ ናተይ ፃዕሪ ኣብቲ ናተይ ጉዕዞ ዝተሳተፉ ብሙሉኦም ኣብ ሙሉእ ዓለም ዝርከቡ እውን የቐኒየለይ ከመይ ገይረ ከም ዝኸፍለኩም ኣይፈልጥን ግን የመስግነኩም ናይ ብሓቂ ብልበይ በዚ ሓድሽ ዓመት ከዓ እቲ ትደልይዎ ትምነይዎ ትረኽብሉ ዓመት ይግበሮ ኩልና ዕድመን ጥዕና ንሃበና ብሙሉእና እዞም ብሕጂ ዝዓብዩ ሙዚቀኛታት ከዓ ሞራል ከይቆረፁ በዚ ሓድሽ ዓመት ከዓ ሓድሽ ፕሮሚስ ገይሮም ምስ ነብሶም እቲ ዘይከውን ኤቭሪቲንግ ኣብ ሙዚቃ ክኸውን ከም ዝኽእል ኣሚኖም ንፉዓት ሙዚቀኛት ከም ዝኾኑ እንዳተኣማመንኩ ንዕኦም ከዓ ብልፅግናን ዕቤትን እምንየሎም ማለት እዩ መወዳእታ ከይመስለም ነዞም ተዓዘብትና ነቲ ዝነበርካዮ ስለ ካብዚ እንሪኦ ከዓኒ ከምዚ መሰልሰላ እኮ ኢናትካ ሓቢቢ ተኸታታሊ ፊልም ከምኡ ስለ ዝኾነ ካብዚ ክንቅፅል ስለ ዝኾንና ማይሰቲና ንኸምኡ ከይበዝሐና ዋና ሓድሽ ዓመት ስለ ዝኾነ ተሓቀቲ ሓድሽ መንፈስ እንዲ ክንህቦም ማለት እዩ ሓባይብና ከም ትሪእዎ ዘለኹም ሰዓወታ ብዙሕ ዕላል እዩ ዘሎ ተደሊኻ ናይ ከሰላ ፉል ኣሎ ብድሕሪ ኣስመራ ኣቲኻ ፋታ ኣሎ ሕጂ ከዓ ናብ ሸወደን ክእትወና እዩ ኣሎ ከመፀኩም እየ ናይ ሸወደን ዕላል ሒዘ ከመይ ነይሩ እቲ ኩነታት ናብ ዝኾነ ከይተብሉ ሪሞትኩም ከይትቕይሩ ቡንኩም ስተዩ ተፋቐሩ መቕሬታ ተሓታቶ ክንምለስ ኢና ሓባይብና ናብ ዝኾነ ከይተብሉ